ኣብ ሽወደን ብዝሕናይቶም ኣብ ማሕበራዊ ተነጽሎ ዝኣትው መንእስያት እንዳዘያደ መምጽኡ ኣተሓሳሳቢ ምዃኑ ተሓቢሩ ካብ ትግራይ ብስደት ናብ ሱዳን ዝኣትው ኢትዮጵያውያን ተጋሩ ናብ ዓዶም ክምለሱ ከም ዘይደልዩ ንማሕበረሰብ ዓለም ይገልጹ ከም ዘለው ተሓቢሩ سلام نعخم يخون كبرات تخاطاتي مدبنا مدبات الكمبيوتر تجرينا كما يكنيكم نلوم ربع كلتا تحساس كلتا شحن عسران زدالونا زينا انا بخم قبله مسخم زلخو نيات مكيالي سناي مكتتال اب شودن اب سراح ويكا اب تمرتي كاب زركوب منسيات محبراو تنصلون مغلالن ببزح يغاطمم هلاو اذا كنتات زخا نوح عمتات مسኦም كم زصنح ذات تحساسب درجه بصحلو خبل بعل مز ጉዳያት መንእስያትን ሲቪል ሕብረተሰብን ኣብ ዝሃቦ መግለጺ ኣፍሊጡም بمسارة التزينا اتم بدرجة هاجر 70,000 زاخل منسيات زلهم محبراو ركبات لحلح ويكا ፍጹም ዘይብሎም ኮይኑ ብዝተፈላለዩ ምኽንያታት ነብሶም ዝግልሉ ምዃኖም ይሕበር እቲ ነዚ መጽናዕቲ ብምካድ ነዚ ጸገም ዘፍለጠ በዓል መዚ እዚ ከምዚ ዝኣመሰለ ጸገም ንነዊሕ ዓመታት ካብ ዕድሜኦም ምስቶም መንስያት ስለ ዝጸንሕ ኣብ መጻኢ ህይወቶም ዘለዎ ኣሉታዊ ጽልዋ ዓቢ ከም ዝኾነን ነዚ ጸገም ንምፍታሕ ዝተጀመሩ ጻዕርታት ከም ዘለው ኣመልኪቱ እቲ ተዛዚሙ ተባሂሉ ብማእከላይ መንግስቲ ዝተወጀሉ ኩናት ሕድሕድ ኢትዮጵያ كم زي تودع زحبر بزحات وتهدراو منقسقاسن ግጭትን ይቀጽል ከም ዘሎ አህጉራው ቀይሕ መስቀል ሰብአዊ ማህበራት ስደተኛታት ካብ ግጭት ኩናት ሃዲሞም ኣብ ማዕስከራት ስደተኛታት ዝኣትው ዘለው ሰላማውያን ሰባት በመጥቃስ ሓቢሮም بمسارة تحبريتا بزيكاناي منغستن دغفتون كالي ناصا زي شراون حبريتا زي سمع الله كوينا زلا هاجر ኢትዮጵያ بزعبا اب تግራይ ዘሎ حقኛ ኩነታት ንምፍላጥ ኣዝዩ ኣጸጋሚ ኮይኑ ከም ዘሎ ዘስተባሃሉ ዓበይቲ ማዕከናት ዜና ዓለምን አህጉራዊ ስደተኛታት ውድብ ሕብራት ሃገራት ቀይሕ መስቀል ንሰብአዊ መሰል ዝጣበቃ ማሕበራት ሁማኒስትን ሁማን ራይትን ካልኦትን ኣብ ሱዳን ብምኻድ ሓበሬታ ካብ ስደተኛታት ከም ዝረኸባ ክፍለጥ ተኻኢሉ بمسارة توصي زول حبريتا سراويت إثيوبيان ميليشياتات منغستن ኣብ ክልል ትግራይ ማዕልያ ዘይብሉ ገሰት ሰብአዊ መሰላት ከም ዝፈጸሙን ብዙሓት ከም ዝቀተሉን እቶም ስደተኛታት ኣቃሊዖም ኣለው ፌደራላዊ መንግስቲ ኢትዮጵያ ብዛዕባ ትውግእ ንህዝቢ ንዝህቦ ዘሎ ሓበሬታ ኣዝዩ ካብ ሓቂ ዝረሓቐ ምዃኑ ብማዕከናት ዜና አልጀዚራ CNN BBC ብቓል ምስክርነት ካብቲ ግጭት ዝዳሓኑ ስደተኛታት ተቃሊዑሎ እዚ ከምዚ ኢሉ እንከሎ ሕብረት ኤውሮጳ በአተሓዛ መንግስቲ ኢትዮጵያ ነዚ ግጭት ብዘይ ምሕጓሱ ሓደ ልኡኽ ናብ ኢትዮጵያ ብምልኣኽ ዝተፈላለየ ስጉምቲ ክወስድ ይዳሎ ከም ዘሎ ካብ ብራስለስ ተረኽበ ሓበሬታ የመልክት ኣብ ዝሓለፈ ዓመት ወርሒ ሕዳር ካብ ቤተ መንግስቲ ንኣገልግሎት ሓለዋ ክውዕል ተባሂሉ ኣብ መኽዘን ተቐሚጡ ካብ ዝነበረ ኣጽዋር ተሰሪቑ ድሕሪ ምጥፍኡ ገለ ካብቲ ኣጽዋር ኣብ ዝሓለፈ 2 ሳምንቲ ኣብ ሓደ ገዛ ብዝተገብረ ፈተሻ ከም ዝተረኽበ ሓደ ጸብጻብ ፖሊስ ኣመልኪቱ እቲ ጉዳይ ሓደ ወዲ 16 ዓመት መንእሰይ ብፈተነ ቅትለት ተጠርጢሩ ኣብ ዝተገብረሉ መርመራን ናይ ገዛ ተፍትሽን ናይ ቤተ መንግስቲ ንብረት ዝኾነ ኣጽዋር ኣብ ገዝኡ ከም ዝተረኽበ ዘመልክት ጸብጻብ ፖሊስ እቲ መንእሰይ ንግዚኡ መንነቶም ክገልጾም ካብ ዘይደልዮም ሰባት ከም ዝዓደጎ ክፍለጥ ተኻኢሉ እቲ ወዲ 16 ዓመት መንእሰይ ኣብ ትሕቲ ዕድመ መንእሰያት ዝነብሩሉ ናይ መንግስቲ ገዛ ይነብር ከም ዝነበረን ኣብ ስቶክሆልም ብዘይተዓወተ ፈተነ ቅትለት ተጠርጢሩ ኣብ ቤት ፍርዲ ከም ዝቐረበ ክፍለጥ ተኻኢሉ ፖሊስ እቲ ንብረት ቤተ መንግስቲ ሽወደን ዝኾነ ሽጉጥ ብኸመይ ናብ ኢድ መንእሰይ ከም ዝበጽሐ ምርመርኡ ክቕጽል ምዃኑ ይሕብር ሽወደን ኣብቲ ብኩሉ መልክዕ ሓበሬታ ዘይርከባ ዕጽውቲ ሃገር ትብላ ሃገር ኤርትራ ብሰንኪ ለበዳ ኮሮናን ኣብ ዝሓለፉ ኣዋርሕ መውጽእ ሲኖም ኣብ ኤርትራ ዝጸንሑ ሽወደናውያን ብፍሉይ በረራ ናብ ሃገር ሽወደን ከም ዘጋዕዘቶም ተፈሊጡ بمسارة تحبريتا اتوم اب ارترا بسنك تهاجر زدنغغوتو تريرنا منقسقاس اجدا موصي سينوم ناب شودن كمصو زيكالو شودناوين مزحجي اب غوربيت هاجر اثيوبيا استفطره كنتات وغ تحويسو ندحنت نايتوم زيغاتات شودن بزبل منغستي بزغبرو فولي مغعاز سرح درونا بشودن اتوم كم زلو تسترخ بحبريتا املكتو كم زفلت منغستي ارترا اب حدحد وغي اثيوبيا مس منغستي فدرال بموغان انصار كللاو منغستي تግራይ ይዋጋعلو بزبل كسي ካብ ትግራይ ሚሳይላት ከም ዝተተኮሰሉ እኳ እንተ ተገልጸ መንግስቲ ኤርትራ በወገኑ ነትክሲ አሉታው መልሲ ሂቡልዩ ኩብራት ተኸታተልቲ መደብና ናብ ሓጽርቲ ዜናታት ከሰጋግረኩም ሎንዶን ሃገረ እንግሊዝ ብሰንኪ ለበዳ ንምምካት ክልተ ማለት
ፊዘር ከምኡውን ቢዮንቴክ ዝተባሃሉ ክልተ ክታበት ወጋዑ ተፈላጥነት ብምሃብ ዝመጽ ዘሎ ክልተ ሳምንታት በወግዒ ህዝቢ ክታበት ክወስድ ከም ዝወሰነትን በዚኻ ኣብ ዓለም ናይ መጀመርያ ክታበት አንጻር ለበዳ ኮሮና ትህብ ዘላ ሃገር ከም እትኸውን ተፈሊጡ ብመሰረት ወጪ ዘሎ ሃገራዊ መደብ ብዕድመ ዝደፍኡን ኣብ ቤተ ኣፋፍ ኩነታት ጥዕና ንዘለዉ ሰባት ቀዳምነት ክወሃቦም ከም ዝኾነ ተፈሊጡ ኦስሎ ሃገረ ኖርዌይ ኣብ ዶባት ሽወደን ኖርዌጃውያን ኣብ ዕዳጋታት ሽወደን ዘካይድዎ ናይ ንግዲ ልውውጥ ከተግድሎ ከም ዝሓሰበት ኣፍሊጣ እዚ ዝተሓበረ ኖርዌይ ኣብ ተጽድቆ ዘላ ሓድሽ ሃገራዊ ባጀት ኣብ ንጥፈታት ንግዲ ንዜጋታት ሓድሽ ናይ ስራሕ ዕድል ንምፍጣር ዜጋታታ ካብ ዶባት ወጻኢ ዝግበር ንግዲ ከጎድል ኣለዎ ብምባል ኣብቲ ሃገራዊ ባጀት ናይ ዝመጽ ዘሎ ዓመት ስለዝተሓንጸጸ እዩ በዚ መሰረት ኣብ ሓደ ኣብ ዕዳጋ ዶባት ሽወደን ዝሽየጡ ኣቑሑት ገለገለ ናይ ቀረጽ ለውጢ ተገይሩ ኣሎ ስቶክሆልም ክታበት አንጻር ኮቪድ-19 ካብ ዘማዕብሉ ሓደ ትካል መድሃኒት ኣስትራዘኔካ ወላኳ ሙሉእ ተቐባልነት ይጽበይ እንተሎ እቲ ክታበት ብብዝሒ ምፍራይ ጀሚሩ ከም ዘሎ ተገሊጹ እዚ ብሚሊዮናት ዝቁጸር ኣብ ትካል ምህርቲ መድሃኒት ይስራሕ ከም ዘሎን ድሉው ምስኮነ ናብ ህዝባዊ መዓላ ከም ዝውዕል ክፍለጥ ተኻኢሉ ብመሰረት መግለጺ ኣስትራዘኔካ ጎኒ ምፍራይ ናይቲ መድሃኒት ኣብ ፋብሪካ እቲ ናይ ተቐባልነት ውሳነ ክመጽእ ዝብል ትጽቢት ከም ዘለዎ ሓቢሩ ንሎሚ ዘዳለናዮ ዜናዊ መሰናዶና እዞም ዝተኸታተልኩም ነይሮም ኣብ ዩቲዩብ ዝርከብ ቻነልና ሳብስክራይብ ብምግባር ከምኡውን ኣብ ገጻት ፌስቡክ ኢንስታግራም ተኸታተሉና ሰዓቡና እንዳበልና ኣብ ናይ ዓርቢ ዜናዊ መሰናዶና ክሳብ እንራኸብ ደሓን ቀኒዩ